حبريتانا أب كل تجري تفتير زلو أزيو تأفافي بوليتيكا ووتري مجلسي لتنال جنرال تادس وردن أب كتما مقالة زقات أما ناينتاقي حدقان زملكتو زرزر تصبصبات حزنا قريبنا لنا سلام زخوركم تغاتلتي نايزم ميديا نايلو مانتي فيديو حجلكم زمزاخو سومزي زلو وطاوي قدام بوليتيكا كوزخونو حدا فيديوتاتي زلكم متيالخو حداش بيت سمتاليخم للشانل كلكم سبسكرايب ناقوركم جمرو كورة تعزبتي سكان خد نفتون فيديوتاتنا زلو كسركم سكي كورة تعزبتي كم مجمري فيديو ناكتون بزاو زلا فيديو سكرينان ملس ኤርትራን ግብፅን ሓድሽ ስጉምቲ ወስታ ከም ዘለዋ ተገሊጹ ኣብ መንጎ ኤርትራን ግብፅን ድሕሪ ዝተበጽሐ ስምምዕ ኤርትራን ግብፅን ኣብ ቅሒ ባሕሪ ሓድሽ ስጉምቲ ምውሳደን ይሕበር ኣሎ ኣብቲ ንናይ ክልቲአን ሃገራት ወደባት ናይ ምርኻብ ስጉምቲ ናይ ክልቲኡ ሃገራት ወገናት ሓቢሮም ይሰርሑ ምህላዎምን በቲ ስጉምቲ ናይ ቅሒ ባሕሪ ውሕስነት ክረጋገእ ከም ዝኽእል እውን ይንገር ኣሎ እዚ ከምዚ ኢሉ እንከሎ ናይ ግብፂ ሚኒስትር ወፃኢ ጉዳይ ምስ ናይ ኤርትራ ማዕከናት ዜና ኣብ ዘካየዶ ቃለ ምሕተት ኤርትራ ኣብ ዞባ ቀርኒ ኣፍሪካን قح بحرن كم كان ناي مرغا حيل كم زقصروا متقاسو ون تحبير الله منيستر وصا غداي غبص دكتور بدر عبد العاطي وسيخو وناي غبصن ايرتران شركنا نزوبا قح بحر حاجاز طراي زيكونا وسانو مخانو متقاسو كحبرن كالو ناب هاغورو كملسن كالو ارزين ملقت بريزيدنت ساسافورك نا بريزيدنت السيسي كبصح مخانو غاليصو نيرترا اب شجر زبزح زوبا قرن افريكا كمسرتو عند مرغا اينا نريا زبلته منيستر بريزيدنت ساسافورك لعل درجة بالحات ميزان ناي ممرح طبب كم زونن مغلاصو تحبير الله زوبا قح بحرن قرن افريكا نممحدار بزملكات امانغو خلتيهم بريزيدنتات حبارو راي كم زلز تقسات منيسر كلتيهم وغنات اممحاش درجة منبابرو قطباو تكنيكاو متحجاز معباي كم ونزي مسعبين زلوا وتهدروا معباله ممكات ابزا مسلو غدات كسرح مخانو غاليص الله مسم محدارن دحنتن قح بحرن وش متعادن زتاساسرو غدات نايتن اب گمگم بحر زركبا هاغرات طراي زبل مرغص ኤርትራ كم زدግፍ زحبره እቲ ሚኒስተር እዚ ከዓ መርገጽ ግብጽ ከም ዝኾነ ዝሐበረ ኮይኑ ኣመንጎ ኣረኣያታት ግብጽን ኤርትራን ሓያል ምትእሳር ከም ዘሎ ብተወሳኺ ረዲዩሎ ኣብዚ እዋን እዚ ኣመንጎ ሃገራት ገምገም ባሕሪ ብፍላይ ምስዑድ ዓረብ ኤርትራ ግብጽ ዮርዳኖስ የመን ዘተይ ከድ ከም ዘሎ ዝሕበር እቲ ሚኒስተር حبارا مردعتا كسفن يسرح كم زلو تقيسو إذن تخيلن كالو كبس أمونغو إرتران أمريكان سنحة دخم زمدنا أم عباي كي تحللت سرح كم زلا زي تقصنا يقبس منشتات أمونغو أمريكان إرتران زبزح سمع نربح قبس وسان مخوانو متكاسومي حبار الله قبس أبو ربع سب تحسبو كم زلا زحبار نابيلنا توفر أبكرن أفريكا فلي لو كم زخلن نتوفر أم حجاز ترى أمريكا لعل مخانو وانت قاليسو أب جبسنا إرتران أمريكا ركبات كهلو كم زخلون زقالسو تم منشتات أب تركب وغان إرترا منيسرو تساقود عثمان صالح كهلو كم زخل بوغان أمريكا ون منيسرو تساقود أمريكا ماركو روبيا كساتفو تثبيت كم زقبار اتو منشتات بتوساقي حبرو بخال زينا إرترا دما مرحة 4 هاجرات نا يوهانا ملغ تسديدو مرحة هاجرات جبس غانا فرنسا أستراليا بمخنيات مبل 35 عامت بعلنا سنة إرترا نابز بالمنكسن إرترا نا يوهانا ملغ تسديدوم بريزان جبس عبد الفتاح السيسي نعم يغن تاريخ أو زمدنا جبسن إرترا بمتكاس نزحكين مرأيا دلدل زمنات الزخونة حونة أو زمدنا أب كل مديات بزقبر متحقاز نمدنفع بوغان هاجرو زلو دلونا تارغاقيسو سكي كورة تعزوتي فيديو كم تزريخ ميس مثل أبزخع أب تقراي تفتير زلو بزح الساعات أما راحتي تاقارو سكي حدش حواري تعزو زلو سكي تا فيديو ريان ميلس كورة تعزوتي نقو حوحاتن جيزاوي من محرار تقراين زلو مسححاب ناب حدش سقات تزادتا يمرح كم زلو تفليتو مفللاين متحللاخن سلطان أب منقو ناب سلطان تمليسي يزبل قجل دكتور دبرتيون أب منقو جنرال تادسة وردن مالتون جيزاوي من محدار سراويتن زلوهم بوليتيكاوي تلوا كابل لسان قالات حالفو ناب قجت تقباراوي مفراس مريحنة جيزاوي من محدار يسقاقر كم زلو تفليتو ازد ما أب تقراي كلت منقستي بمبال كقلت ززن حبها لا بوليتيكينياتات ناب زترفلو بركينا تسقاقر يمثل اتي أب تقراي عبيو سقات الدحنة تفتيرو زلو قداي دما حالفت بيرون مكتلاتو من كاب مزنتهم كل علو اتمسحاب كاب سلاماوي بوليتيكاوي كتعوتيو ناب مقوتزار حيل مزنبالو زحبر سقومتي ناب سلطان تمليسي يزبل حوحات نبارات حالفتك سرون كشقررون بمقبارون اتو ودرت يقلاطفو كم زلو
ተገሊጹ ኣሎ። በዚ ምኽንያት ኣብ ውሽጢ ትግራይ ክልተ ዝኮረየ ሓይሊ ብወገን ጊዜያዊ ምምሕዳርን ሕወሓትን ምህላዎም ወጥረን ኣብ ግጭት ከየምርሕ ዓብይ ስጋት ይፈጥር ኣሎ። እዚ ጽልዋ ምሳት ተገባብራ ውዕል ፕሪቶሪያ ብቐጥታ ዝተኣሳሰር ኮይኑ በይናዊ ምንዋሕ ዕድመ ስልጣን ጀነራል ታደሰ ኣብ ትግራይ ዘይምርግጋእ እዚ ነቲ ምስ ፌደራል መንግስቲ ዝተገበረ ስምምዕ ሰላም ፕሪቶሪያ ኣብ ሓደጋ ከኣቱ ገይርዎ ከም ዘሎ ዘግሃደ ተግባር እናተባሃለ እዩ። እቲ ውሳነ ስርዓት ኢትዮጵያ ኣብ ምንዋሕ ዕድመ ስልጣን ጀነራል ታደሰ ወረደ ዝተሃቀደን ኣብ ትግራይ ከም ዓይነት ውሽጣዊ ናዕብታት ብምፍጣር እቲ ንዳግመ ህንጸትን ምላሽ ተመዛበልትን ዝወሃበሉ ትኹረት ቀይሩ ዝተናውሐ ሰላሕታዊ ጽንታ ክፍጠር ዝተገበረ ውዲት መንግስቲ ዶክተር አብይ ምዃኑ እውን ካብ ምጥርጣሩ ዓዲ ኣይወዓለን። ሰራዊት ትግራይ ኣብ ዘዋን ከም ተወሳነ ልዕሊ ኩር 15 ጥሪ 2018 ዓ.ም ናብ ወገንነት እንተኣትዩ ኣብ ትግራይ እቲ ጸገም ካብ ፖለቲካዊ ፍታሕ ርሒቑ ኩናት ሕድሕድ ከስዕብ ዝገብር ተኽእሎ ከም ዝህልዎ እናተገለጸ ይርከብ። እዚ ናይ ሕምስምስ ምንቅስቓስ እዚ ትግራይ ኣብ ታሪኻ ካብ ዝረኣያቶም ዝኸበዱ ናይ ውሽጢ መሪሕነት ቅልውላዋት ብቀዳማይ ደረጃ ዘጽራሕ እዩ ዝብሉ ምሁራት ታሪኽ ከም ፕሮፌሰር ገላዊዴ ሳራያ ነቲ ኣብ መንጎ ክልቲኦም ወገናት ዘሎ ዘይምትእምማንን ጠርዚ በፂሑ እኳ እንተሃለወ መራሕቲ እዚ ኩነታት እዚ ብዘተ እንተዘይተፈቲሑ ንህልውና እቲ ጊዜያዊ ምምሕዳር ኣብ ሕቶ ዘእቱ ጥራይ ዘይኮነስ ንሰላም ህዝቢ ትግራይ እውን ዓብይ ስጋት ዝፈጥር እዩ ክብሉ እውን እናገለጽዎ እዮም። እስኪ ኩራት አዘውቲት ዜና ከም ትዝሪኹም ይዝመስል ሓሳብ እንታሊኩም ሓሳብኩም ቦታኩም እንትናገለጹም ኣብዚ ኸ እስኪ ወጥሪ መቐለ ትግራይ ንታደሰ ንደብረጽዮንን ይብልና ኣሎ ብዘላ ቪድዮ ስክሪን እንመለስ። ሓበሬታና ኣብ ክልል ትግራይ ተፈጢሩ ዘሎ ኣዝዩ ተኣፋፊ ፖለቲካዊ ወጥሪ መግለጺ ሌተናል ጀነራል ታደሰ ወረደን ኣብ ከተማ መቐለ ዘጋጠመ ናይ ነታጊ ሓደጋን ዝምልከቱ ዝርዝር ጸብጸባት ሒዝና ቀሪብና ኣለና። ፕሬዝደንት ጊዜያዊ ምምሕዳር ክልል ትግራይ ሌተናል ጀነራል ታደሰ ወረደ ትማልሶኒ ኣማስያኡ ኣብ ዘውፅኦ ህጹጽ መግለጺ ህዝቢ ትግራይ ኣብ ኣዝዩ ሓደገኛ መድረኽ ከም ዝርከብ ኣፍሊጡ። ጀነራል ታደሰ ኣብቲ ብቤት ጽሕፈት ጊዜያዊ ምምሕዳር ዝወፀ መግለጺ ህዝቢ ትግራይ ካልእ ዙር ውድቀት ክስከም ኣይግበአን ብምባል ነቲ ኣብ ልዕሊ ትክልል ኣንጸላልዩ ዘሎ ሓደጋ ኩናት ደው ንምባል ህዝቢ ብንቕሓት ክሰርሕ ጸዊዑ። እቲ ፕሬዝደንት ኣብ መግለጺኡ ሕጂ ዘለናሉ መድረኽ ኣብ መንጎ ሰላምን ኩናትን ዘላ ኣዝያ ቀጣን መንገዲ ሒዝና እንጻደፈሉ እዋን እዩ ኢሎ። ወሲኹ ድማ እቲ ከይተቐንጠጠ ጸንሐ ደመና ኩናት ክሰርብ ዝኽእለሉ ብቐሊሉ ናብ ኩናት ሸታሒልና ክንኣቱ ኣብ እንኽእለሉ ኩነታት ኣለና ብምባል እቲ ፖለቲካዊ ምስሕሓብ ናብ ዓብይ ደማዊ ግጭት ከይቅየር ዘለዎ ስግኣት ብዝርዝር ኣቐሚጦ። እዚ መግለጺ ጀነራል ታደሰ ዝወፅእ ዘሎ ኣብ መንጎ መሪሕነት ሕወሓትን ጊዜያዊ ምምሕዳር ትግራይን ዘሎ ዘይምርድዳእ ናብ ዝለዓለ ጥርዙ ኣብ ዝበጽሓሉ እዋን እዩ። እቲ ወጥሪ ዝያዳ ዝኸረረ ድሕርቲ ቀዳማይ ሚኒስተር አብይ አሕመድ ዕድመ ስልጣን ጊዜያዊ ምምሕዳር ትግራይ ንተወሰኺ ግዜ ከም ዝነዋሕ ምግባር እዩ። ሕወሓት በቲ ዝተወሰነ ምንዋሕ ስልጣን ከም ዘይተሰማምዐ ብወግዒ ገሊጹ ኣሎ። እቲ ውድብ እዚ ስጉምቲ እዚ ንስምምዕ ፕሪቶሪያ ብቁሉዕ ዝጥሕስ ምዃኑ ብምግላጽ ንሕና እንፈልጦ ስልጣን ጊዜያዊ ምምሕዳር ኣብቂዒ እዩ ዝብል መርገጺ ሒዙ ይርከብ። ከም ውጽኢቱ ድማ ሕወሓት ነቲ ቅድሚ ኩናት ትግራይ ዝነበረ ባይቶን መንግስትን ክመልስ ምዃኑ ብምውሳን ኣባላት እቲ ባይቶ ሎም ሰሉስ ኣብ መቐለ ኣኼባ ክጅምሩ ጸዊዑ ይርከብ ክብሉ ምንጭታት ይሕብሮ። ጀነራል ታደሰ ወረደ ብወገኑ ዘረክቦ ስልጣን ከምዘየለ ብምግላጽ ተግባራት ሕወሓት ሓደገኛን ናብ ካልእ ዙር ኩናት ዝዕድምን ምዃኑ ብጽኑዕ ኣጠንቂቑ። ብዓይነቱ ትሕዝቱኡን ውጽኢቱን ኣብ ታሪኽና ገጢሙና ዘይፈልጥ ሓደገኛ ፈተና ነተኣናግድ ኣለና ዝበለ እቲ ጀነራል እቲ ኣነ ዝበልክዎ ጥራሕ ይኹን ዝብል ኣተሓሳስባን ናይ ትማሊ ልምድን ንመፍትሒ ሽግር ዕንቅፋት ይኸውን ከም ዘሎ ሓቢሮ። ፖለቲካዊ ወጥሪ ኣብ ዝለዓለ ደረጃ በፂሕሉ ኣብ ዘሎ እዋን ትማልሶኒ ምሸት ኣብ ከተማ መቐለ ናይ ነታጊ ድምፂ ተሰሚዑ ነይሩ። እቲ ሓደጋ ትማሊ ምሸት ከባቢ ሰዓት 8 ፈረቓን ምሸት ናብ ቤት ጽሕፈት ምምሕዳር ክልል ትግራይ ኣብ ዝወስድ ጽርግያ እዩ ኣጋጢሞ። ቤት ጽሕፈት ፖሊስ ከተማ መቐለ ንቢቢሲ ከም ዝገለጾ እቲ ኖትጊ ናይ ኢድ ቦምባ ምዃኑ ካብቲ ዝተረኽበ ኣሰር ቀለበት ምርግጋጽ ተኻኢሉ ኣሎ። እቲ ፍንጀራ ኣብ ሰብ ዘብጽሖ ጉድኣት እኳ እንተዘይብሉ ኣብቲ ከባቢ ግን ዓብ ስምባደ ፈጢሩ እዩ። ፖሊስ መበገሲ እቲ ፍንጀራ ንምፍላጥ መርመራ የካይድ ከም ዘሎ ሓቢሩ ኣሎ።
እዚ ፍንጀራዚ መግለጺ ጀነራል ታደሰ ወረደ ቅድሚ መውጽኡ ዝተኸስተ ምዃኑ እቲ ኩነታት ክሳብ ክንደይ ተኣፋፊ ከም ዝኾነ ዘመልክት እዩ። እቲ ኣብ ትግራይ ዝረአ ዘሎ ምዕባለታት ንማሕበረሰብ ዓለም እውን ኣስጊኡ ይርከብ። ሕብረት ኣውሮጳ ቅድሚ ሒደት መዓልታት ኣብ ዘውፅኦ መግለጺ እቲ እናዓበየ ዝመጽእ ዘሎ ተጻብኦታት ብዓቢ ስክፍታ ይከታተሉ ከም ዘሎ ብምግላጽ ኩሎም ወገናት ካሃድኡ ጸዊዑ። እስኪ ኩራት አዘጂ ናይ ታደሰ ወረደ ሓድሽ ዘውፅኦ መግለጺ እቲ ቪድዮ ከም ትሰማዕሞ ይመስል ሓሳብ እንተሃሊኩም ሓሳብኩም ኣብ ቦታ ኮመንት እናገለጽኩም ኣብዚ ዓይነት ቪድዮታት ይዘልኩም ንክመጽእ ነዚ ቻናል እዚ ኩልኩም ሰብስክራይብ ጋር ከይትርሱ ኩራት አዘብቲ